ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ኢልኩም ቀኒኹም? እዚ ዜና መጽሔት እዩ። ኣብ ዜና መጽሔት ኣብዚ ሰሙን እዚ ዝተፈጸሙ ዓበይቲ ፍጻመታት ኢልና ዝሓረናዮም ኣርእስታት ናባኹም እንትንትነሉን ሓበሬታ እንለዋወጠሉን መድረኽ እዩ። ከምቲ ልሙድ ኣልኮምፒስ ክፍሊ ምድላው ትግርኛ ኣብዚ ሰሙን እዚ ዓበይቲ ዝበሃሉ ሕቶታት ክንድህስስ ቀኒና። ሓደ ካብቲ ዝተገበሩ ስለምንታይ እዩ ኣብ ሽወደን ብፍላይ ከዓ ንምዝዋር ትምህርቲ ማኪና ብዝምልከት ዝወሃቡ ፈተናታት ይኹኑ ዝግበር ናይ ክልሰ ሓሳብ ወይ ከዓ ቲዮሪ ብትግርኛ ዘየለ ዝብሉ ናይ ብዙሓት ተኸታተልቲ መደብና ሕቶታት እዮም ነይሮም። ኣብዚ ሰሙን እዚ ክፍሊ ኣልኮምፒስ ትግርኛ ብዛዕባ እዚ ጉዳይ እዚ ነቲ በዓል መዚ ትራንስፖርት ናይ ሽወደን ነዚ ጉዳይ እዚ ዝምልከቶ ሕቶ ኣቕሪቡ፣ መልሲ ከም ዝተዋህበና ኣብ ናይ ዜና መደብና ሰሚዕኹም ኢኹም። ነዚ ብዝምልከት ኣብዚ ምስ ሓውና ካልድ ዓብዱ ኣባል ኣልኮምፒስ ትግርኛ ምድላው፣ ዘተ ክንገብረሉ ኢና ኣብዚ ርእሲ እዚ። እቲ ካልኣይ ኣርእስቲ ናባኹም ከነብሎ መሪጽናዮ ዘለና ብዛዕባ ኣብ ባይቶ ሽወደን ነቶም ሕቶ ዕቑባ ሓቲቶም ዝተነጸጉ ሰባት ቅድሚ ሕጂ ዝወሃብ ዝነበረ ጸኒሖም ድሕሪ 4 ዓመት ሕቶ ዕቑባ እንደገና ክሓቱ ይኽእሉ እዮም ዝብል ዝነበረ ናብ 10 ዓመት ክናዋሕ ዝብል ሓደ ርእይቶ ወይ ከዓ ሞሽን ቀሪቡ ኣሎ። ኣብ ባይቶ ክትዓት ይግበረሉ ከም ዘሎን እዚ ከዓ ኩለን ሰልፍታት ከም ዝድግፍኦ ወይ እውን ብድሕሪ እዚ ሞሽን ከም ዘለዋን ክግለጽ ጸኒሑ እዩ። ዝያዳ ሓበሬታ ከዓ ብዛዕባ እዚ ጉዳይ እዚ እንታይ ማለት ምዃኑን እንታይ ዓይነት ኣሰራት ከም ዘለዎን ምስ ሓውና ካልድ ዓብዱ ንትንክፎ ካልኣይ ኣርእስቲ ክኸውን እዩ። ሰናይ ምክትታል። ናይ ሓውና ካልድ ዓብዱ ከዓ እንኳዕ ደሓን መጻኻ ካልድ። እንኳዕ ደሓን ጸናሕካ መሓሪ። ናብ ሸርኩርት ኢና ክንከይድ። ቅድሚ ሕጂ ብዙሕ ከምዚ፣ ብዙሓት ተኸታተልቲ መደብና እውን ክጠቕስዎ ዝጸንሑ ጥራይ ዘይኮነ፣ ብዛ ሃገር ብፍላይ ከዓ እቲ ትግርኛ ተዛራቢ ነዊሕ እዋን፣ ቀሊል እዋን ኣይኮነን። ብስደት ድዩ ጀነሬሽን ዝሓለፈ ምቕማጥ ኣሎ። ብቋንቋ ትግርኛ ዘየለወሉ ምኽንያት፣ ኣልኮምፒስ ተገዲሱ፣ ክንቀሳቐሰሉ ቀኒ ነይሩ። እንታይ ኢና ክንብል ንኽእል ኣብዚ ጉዳይ እዚ? እንታይ ኢና ጌርና ንማለት እዩ? ወል፣ ሓደ እቲ ኣብ ኮምፒስ ክንገብሮ ክንፍትን ዘለና ሕጂ እንታይ እዩ? ዝኾነ ይኹን ዝለዓል ኣብቲ ሕብረተሰብ ናትና ሕቶታት ነቲ ዝምልከቶ በዓል መዚ ተወኪስካ፣ ንዕኦም ናይ ክፍሊ ፕረስ ናቶም ሓቲትካ እቲ ወግዓዊ መልሲ ካብኦም ምስማዕ። ምኽንያቱ እቲ ዝበሃል ብዙሕ ምስ ኮነ እቲ ሰብ እቲ ልክዕ ምኽንያት ከይፈለጦ ክተርፍ ስለ ዝኽእል፣ ነዚ ቅድሚ ሕጂ እውን በብውልቂ ዝተፈተነ ነገራት ብዙሓት ግዱሳት ዘቕረብዎ ሓሳባት ዝሃብዎ ብሶሻል ሜድያ ስለ ዝነበረ ንዕኡ ንምድራዕ ወይ ንዕኡ ልክዕ ድዩ ኣይልክዕን፣ ርእይቶ ኣቕሪብካ ነቲ ሕብረተሰብና ቅኑዕ ሓበሬታ ንምብጻሕ ኢልና፣ ምስ ትራፊክ ቨርከት ተጸሓሒፍና፣ ምስኣቶም እቲ ዘቕረብናሎም ሕቶታት ከዓ መሊሶም ብኢሜይል ሰዲዶም። እሱ ከዓ እንታይ እዩ? ቀዳማይ ሓደ እቲ መሰረታዊ ሽግር ናይ ቋንቋ ሽግር ምዃኑ እዩ። እሱ እንታይ ማለት እዩ? ኣብ ሙሉእ ሽወደን፣ ኣውቶራይዝድ ወይ ወግዓዊ ኣፍልጦ ዝተዋሃቦ ተርጓማይ ብጽሑፍ ናይ ጽሑፍ ምትርጓም ዘለዎ፣ ኣውቶሪሴራድ ኦቨርሸታረ ዝበሃል ማለት እዩ፣ የለን ናይ ትግርኛ ጠቕላላ። ስለዚ መን እዩ ሓላፍነት ዝወስድ ናይቲ ተተርጎመ? ድሕር ዳ ኣውቶሪሴራድ ዝኾነ ኦቨርሸታረ ዘየለ፣ እቲ ዝተተርጎመስ ቅኑዕ ንምዃኑሲ መን እዩ እሞ ዝብል እዩ ነይሩ። ስለዚ እቲ መልሲ ዝሃቡና ሰሙን እንታይ እዮም ኢሎም? እዚ ጉዳይ እዚ እቲ ቀንዲ ሽግር ዝኾነና እቲ ትካል ንሕና ናይ ኩንትራት ዝሃብናዮ ናይ ምትርጓም ናይ ብትግርኛ ተርጒሞም ዘቕርቡሉ ሰብ ሕፅረት ዓቕሚ ደይ ምህላው እዚ ዘኸተሎ እዩ ዝብል መልሲ እዮም ሂቦምና። ነዚ ግን ይሰርሕሉ ከም ዘለዉ እሞ ከዓ ክሰርሕሉ ምዃኖም ኣገዳሲ ምዃኑ ስጋዕ ሽዑ ግን ሰብ ብተርጓማይ ገይሩ ከምቲ ዘሎ ክፍተን ከም ዝኽእል እዮም ሓቢሮምና ኣብኡ። ስለዚ እቲ ሰብ ክፈላልዮ ዘለዎ እንታይ እዩ? ተርጎምቲ ኣርባዕተ ኣለዉ፣ ናይ ብዘረባ ተርጎምቲ፣ ናይ ቃል። ቶልክ ማለት እዩ። ናይ ቃል፣ እዋ። ኣውቶሪዜራት ናይ ቃል ተርጎምቲ ኣርባዕተ ኣለዉ። እዚኦም ግን ኦቨርሸታረ ኣይኮኑን። ስለዚ፣ ሓደ ከምኡ እንተዝህሉ ሶማል ዝሓለፈ ዓመት እዮም ንመጀመርያ ግዜ ከምኡ ሓንቲ ጓል ኣንስተይቲ፣ ወዲኣ ኣብ ዜና ተጠቒሱ ነይሩ። ኣባና ግን እዚኣ ክትግበር ስለ ዘይተኻእለት ስጋ ሕጂ እሞ ሓደ ከምኡ ዝኾነ ኣውቶሪዜራድ ናይ ትግርኛ ኦቨርሸታረ ዘይምህላው ጠንቂ እታ ካምፓኒ ከተተርጉም ትብል auktoriserad översättare anlita ስለ ዝገብሩ ናብ ከምኦም ስለ ዝኸዱ ከምኡ ብዘይምህላዉ ዝተፈጥረ እዩ። ግን ካልእ ተበግሶታት ጻዕሪ ከም ዘሎ ፈልጥ፣ ንብዙሓት ክኢላታት እውን ናይ ቋንቋ ትግርኛ ኮንታክት ገይሮም ኣብቲ ሬፈረንስ ግሩፕ ክትኣትዉ ኢሎም ዝሓተትዎም ሰባት ከም ዘለዉ፣ ኣብ መስርሕ ይኸዱ ከም ዘለዉ፣ ንሶም እውን ፍታሕ ይደልይሉ ከም ዘለዉ፣ ካልእ ኣማራጺ ፍታሕ ተፈጢሩ ክግበር ከም ዝኽእል ግን ንቕድሚት ይረኣየካ እዩ። ስለዚ ቀሪቡ ርሒቑ ብትግርኛ ቲዮሪ ፕሩቭ ወይ ከዓ ፈተና ናይ ክልሰ ሓሳብ ክህሉ እዩ ክንብል ንኽእል ዲና? እሱ እዩ ከዋፅኦ ንትራፊክ በርከት ብተርጓማይ ክገብሮ ከሎ ኣዝዩ ይኸብሮም እዩ ዘሎ። መን እዩ ዝኸፍሎ እቲ ወፃእታት? ወለ እሶም እዮም ዝኸፍልዎ፣ ትራፊክ በርከት እዮም ዝኸፍልዎ። እዚ ከዓ ይኸብሮም ኣሎ እዩ። ሕጂ እቲ ሓደ ዕላማ ክበሃል ዝቐነየ ብገለገለ ኣሕዋት እንታይ እዩ? ብብዝሒ ብትግርኛ እየ ዝደሊ እንዳበልኩም ቡክ ግበሩ እሞኒ እቲ ወፃኢታት ምስ በዝሖም ነዚ ነገር ክደፍኡሉ እዩ ዝብል ሓበሬታ ነይሩ ኣብ ሶሻል ሜድያ ዝኸይድ። እሱ ከዓ እንታይ ማለት እዩ? ወላ ሕጂ እውን በዚ ዘሎ ቁፅሪ ነቲ ትራፊክ ቨርከት ነቲ ቋንቋ ኣዳልዩ ካልእ ዝበሉና እንታይ እዩ? እቲ ግእዝ ኣልፋቤት ምዃኑ ከዓ ሓደ ፀገም ከዓ እሱ ከም ዝፈጥረሎም ኣብ ሲስተም እውን ገሊፆምልና ነይሮም ኣብቲ ኢሜይል። ስለዚ ድሒሩ ቀልጢፉ ሲ እሶም እውን ዝደልይዎ እዩ፣ እቲ ሰብናትና እውን ዝደልዮ እዩ፣ ንኩላ ኸትካ ዘርብሕ እዩ። ግን እቲ ዘሎ ዕንቅፋት ተኣልዩ ካልእ ፍታሕ መንገዲ ክፍጠር ኣብ መስርሕ ስለ ዘለዉ ክህሉ ይኽእል እዩ ብሓፂር ግዜ። እዚ ኩነታት ተፈጢሩ ዘሎ ከዓ ቁሩብ ክተናኽፎ ክእል እዩ። ብድሕሪኡ ግን ስራሓት ናብ ንቡር ተተመሊሱ ቀዳምነት ተዋሂብዎ ክስርሓሉ ዝኽእል ነገር ምዃኑ። ኣብ መስርሕ ኣለና ክፍታሕ እዩ እቲ ዝደቀስሉ ከም ዘይኮነ ኣብቲ መልሲ እውን ተጠቒሱ ኣሎ። ኣብ መስርሕ ከም ዘሎ እቲ በዓል መዚ ትራንስፖርት ከም ዝበሎ። ብትግርኛ ንዝደልዩ ፅቡቕ እዩ። ነቶም ብስቨንስካ ዝኽእሉ ወይ እውን ናይቲ ሃገር ሕግታት ስጋዕ ክንደይ ሓጋዚ እዩ ብቋንቋ ማለት ብቋንቋ ናይ ኣዴኻ ጌርካ ናይ ካልእ ሃገር ሕግታት ከተፅንዕ ዋላ እኳ ትነብሮ ትኾንካ ወይ ከዓ በቲ ቋንቋ ናይቲ ሃገር እቲ ፍልልያቱ ንምንፃር ዝኣክል እየ። እዋ፣ ወላ እንታይ እዩ እቲ ዋላ እውን ብቋንቋ ትግርኛ እንተተገብረ ስያሜታት እውን ብልክዕ ክትረኽበሎም እውን ኣይክትክእልን ኢኻ። ምኽንያቱ ኣብ ኤርትራ እንተርኢናዮ መብዛሕትኡ ናይ ማኪና መፅናዕቲ ንገብረሉ ዝነበርና ግዜ ብጥልያን ቃላት እዩ ነይሩ ዝፅዋዕ። ኣችላተረ ገለ እንዳበልካ ብምሉእ ኢና ንኸይድ ነርና። ሕጂ ንዑ ብልክዕ ትግርኛ ረኺብካ ክትትርጉሞ እውን ቁሩብ ክኢላዊ ዓቕሚ ከድሊ እዩ። ምናልባት ስጋዕ እቲ ሰብ፣ እወ፣ ቴክኒካል ናይ ሙያ ቃላት ስለ ዝኾነ ስጋዕ እቲ ሰብ ዝለምዶ እውን ቁሩብ ከሸግር እዩ። ግን ሓንቲ ነገር እንታይ ኣነ እግረ መንገደይ ርእይቶ ክንብረላ ዝደሊ፣ እዚኣ ርእይቶ ናተያ ናይ ውልቂ፣ እቲ ናይ ቲዮሪ ትምህርቲ ፋክት እዩ። ፋክት እዩ። ናይ ጎማ ዕምቀት ክንደያ እንተ ኢልካሲ ብትግርኛ ፍለጣ፣ ብግእዝ ፍለጣ፣ ብዓረብ ፍለጣ፣ እሳ እያ። ጭቡጥነት ሕጂ እዩ። እቲ ሰብ ፍልጠት ስለ ዝኾነ ንዓ ምስ ፈለጠ ተርኢናዮ ብዙሕ ፈቐዱ እንዳኸዱ እዚ ናይ ሪንክ ናይ ገለ እንዳኸደ ሰብ ይሓልፍ ነይሩ። ብምድግጋም እዩ ዝሓልፍ። ብዓረብ እንታይ ዝበሃል ምስላ ኣሎ? التكرار يعلم الحمار ይብሉ። ምድግጋም ሲ ኣድጊ ኸማን ይምህር። ጅርባ ናይ ዓድና ሓንሳብ ተርእዮ ስቕ ኢሉ በይኑ ይመላለስ። ብኸምኡ እዩ ሰብ ዝሓልፎ። ኣብቲ ምዝዋር ምስ ኣተወ ግን መዓልታዊ ቅፃዕ። ዋንታ እዚኣ እንታይ እያ ይብል። ኣብቲ ፈተና ብስእሊ እዩ ደኣ ሓሊፍዋ ርእይዋ እምበር ፈሊጥዋ ኣይኮነን ሓሊፍ። ስለዚ ክቕየር ዝግብኦ እንታይ እዩ? ፈሊጥካዮ ክትሓልፍ። ወላ እውን ምስ ኣውፃእኻ ሸርኩርቲ ኣንብቦ እንዶ። ሽወደን ብዘመሓየሽካ ቁፅሪ ኣንብቦ እንዶ። እንተደየለ እቲ ሕጊ እኮ እዩ። ናይ ትራፊክ ሕጊ እኮ እዩ። መዓልታዊ ምሳኻ ዝኸይድ እዩ። ስለ ዘውፃእኻያ ጥራሕ ሽዑ ሕጊ ጥሒስካ እንተኸይድካ ኸዓ ህይወትካ ሓደጋ ትኣቱ፣ ህይወት ሰባት ኣብ ሓደጋ ክትኣቱ ትኽእል። ስለዚ እቲ ብትግርኛ ምዃኑ እቲ ፍልጠት ንኽፈልጦ እቲ ሰብ እዩ። እንተ ንምሕላፍ እሞ ሕጂ እውን እኮ ይሓልፍዎ ኣለዉ። ገና ኤሰፍ ከይወድእ እኮ ሰብ ሸርኩርት የውፅእ ኣሎ። ብኸመይ የውፅኦ ኣሎ እንተ ኢልካ ግን ብምድግጋም ነታ ቲዮሪ ሓልፋ ምዝዋር ከዓ ወላ ኣብ ዓዲ ዝዝውር ዝነበረ ይኸውን እሞ ነዚአን ሓዊሱ ክሓልፍ ይኽእል እዩ። ግን ኣብ መዓልታዊ ህይወቱ ኣብቲ ተግባር ምስ ኣተወ ግን ነቲ ሕጊ ሽዑ እንዳተምሃሮ ኸይድ ማለት እዩ። ነቲ ናይ ስለዚ ስጋዕ ዝመሃር ካብቶም ዝግጨው ኣይግበረና እዩ ዝብል። እዋ። ካልድ፣ ምናልባት ሕጂ ብዛዕባ ሸርኩርት እዩ እቲ ቀንዲ ርእስትና። ሸርኩርት ከም ወይ ከዓ ፍቓድ ምዝዋር መኪና ብሓፈሽኡ ብትግርኛ ክኸውን ስጋዕ ሕጂ ዘይምኽኣሉ ናይቶም ቅድሚ ሕጂ ብዚ ዝጸንሑ ትግርኛ ተዛረብቲ ድኽመት እዩ። ምስዚ ርእስቲ እዚ ክንሰማማዕ ትኽእል ዶ? ምስዚ ሕጂ ዝሃቡና መልሲ? ወል፣ ንድሕሪት ኬድካ ክግበር ይከኣል ነይሩ ዶ እንተልካ፣ እወ፣ ሕጂ ምሽ ነህለ ተበግሶ ተወሲዱ ይሕተት ኣሎ። እዚ ኣቐዲሙ ተገይሩ ነይሩ እንተዝኸውን ከኣ፣ ብዙሓት ካብዞም ሕጂ auktoriserad tolk ዘለዉ፣ ምናልባት auktoriserad översättare እውን ክኸዱ ምኽኣሉ እቲ ሕጽረታት ምስ ተራእየ ማለት እዩ። ስለዚ፣ ሓደ ንሓደ ክነቅፍ ዘይኮነ፣ ብሓፈሻ ኣቐዲሙ ክግበር ዝኽእል ዝነበረ ነገር እዩ ከይተገብረ ጸኒሑ። እዚ ተበግሶ ተወሲዱ ዘሎ ከኣ ሕጂ ኮይኑ፣ ንጽባሕ ንግሆ ነቲ ብትግርኛ ዝደሊ እንዳኾነ ክኸይድ፣ እንዳተተግበረ ክኸይድ እውን ኣገዳሲ። ሓደ ነገር ከኣ መረዳእታ ምስኡ እንታይ እዩ መሓሪ፣ ኣብዛ ሃገር እውን ቁጽሪ ተፈታናይ ብብዝሒ እንዳበዝሐ ምስ ከደ እዩ እቲ ክንገብሮ ዶ ዘብል ዘሎ። ምናልባት ቀደም ኢንተረስት ዘይነበረ ክኸውን ይኽእል እዩ። ከምዚ ናይ ሽወደን ሬድዮ ኣብነት፣ ንኣብነት ናይ ትግርኛ ቅድሚ ሕጂ ንክግበር ብዙሕ ሕቶታት ተሓተት ነይሩ። ኣይ ብዙሕ ኣይኮነን እቲ ህዝቢ ኣገዳስነት የለን ይብል ነይሩ። ሕጂ ግን ብፕሮጀክት መልክዕ ተጀሚሩ ድሮ ናይ ትግርኛ ሬድዮ ተጀሚሩ እውን ንርኢ ኣለና። ስለዚ እቲ ብዝሒ ቁጽሪ ናይቲ ሰብ እውን ደራኺ ጽልዋ ኣለዎ እዩ። እቲ ቀደም ዝመጽእ ዝነበረ ምናልባት እኹል ከይከውን ይኽእል እዩ። ነቲ እሶም ዝደልይዎ ብዝሒ ቁጽሪ ተፈታናይ መጺኡ ከኣ ቋንቋ ክኢሉ ቀልጢፉ ከኣ ብሽወደን ብገለ የውጽእ ነይሩ ኸውን እምበር፣ እዚ ኩሉ ዝዝውር ዘሎ ከየውጸ ምተረፈ ነይሩ ማለት እዩ። እዋ። ክቡራት ተኸታተልቲ መደብና፣ ብዛዕባ ክልሰ ሓሳብ ፈተናን ትምህርትን ንመምርሒ ፍቓድ መኪና ብዝምልከት ኣልኮምፒስ ምድላው ምስ በዓል መዚ ትራንስፖርት ተራኺቡ እቲ ጸገም ኣብ ምንታይ ምዃኑ ንምልላይ ኣብ ዝገበሮ ዘተ ምርኩስ ብምግባር ዝገበርናዮ ዘተ እዩ። ኣብቲ ካልኣይ ብዛዕባ ኣብዚ ዝሓለፈ ሳምንቲ ብገለ ሰልፍታት ሽወደን ዝቐረበ ሓደ ሞሽን ኣብ ባይቶ ሽወደን ንሓተቲ ዑቕባ ብዝምልከት ንሱ እውን ኣብዚ ናይ ካልኣይ ኣርእስቲ መዛረቢና ክኸውን እዩ። ካልድ፣ 4 ዓመት ሕቶ ዑቕባ ዝተነጸገ ሰብ 4 ዓመት ጸኒሑ እንደገና ዑቕባ ክሓትት ዝኽእል ዝብል ሕጊ ነይሩ። ሕጂ ነዚ ሕጊ እዚ ዝሽርሽር ወይ ነዚ ሕጊ እዚ ክልውጥ ይኽእል እዩ ዝብል ትጽቢት ዝተነብሮ ገና ርእይቶ እዩ ዘሎ። ኣብ ርእይቶ ባይቶ ክትዕ ቀሪቡ ኣሎ። ኩለን ሰልፍታት ስለ ዝድግፍኦ ክሓልፍ እዩ ዝብል ግምት ኣሎ። ከመይ ትርእዮ እዚ? እንታይ እዩ ጽልዋ ከለዎ? ወል፣ ኣብቲ ዝነበረ ሕጊ ናይ ኣሳይለም ሓደ ሰብ ዑቕባ ሓቲቱ ድሕሪ ኩሉ መስርሕ ሚግሬሽን፣ ናይ ሚግሬሽን ቤት ፍርዲ፣ ላዕለዋይ ናይ ሚግሬሽን ቤት ፍርዲ ምስ ወሰነልካ፣ ድሕሪ ምጽዳቑ እቲ ውሳኔ፣ ድሕሪ 4 ዓመት ውሽጢ ካብዛ ሃገር ተደይ ወጺኻ፣ ድሕሪ 4 ዓመት እቲ ዝነበረ ውሳኔ ይወድቕ። እቲ ፕሪስክሪፕሽን ፔሪድ ዝበሃል 4 ዓመት ነይሩ። እሱ ምስ ወደቐ ከም ብሓድሽ ዑቕባ ክትሓትት ትኽእል ነይርካ። ኣብዚ ከባቢ ክልተ ሰለስተ ግዜ ዝሓተቱ ኣለዉ። ብነዊሕ ምጽናሕ። እንታይ ማለት እዩ? ኣብ ሊምቦ ሲቹዌሽን ዝጸንሑ እንታይ ክመልስዎም ኣይክእሉን፣ ክህብዎም ከ ኣይክእሉን። ሕጂ ስቕ ኢሉ እቲ ግዜ ይቆጽር። ብዘይ ወላ ሓንቲ ሓገዝ። ወላ ሓንቲ ሓገዝ ዘይብሉ፣ ሕጂ እሱ እንዲ ዘዛርብ ዘሎ። ሕጂ እንታይ እዮም ዝብሉ ዘለዉ? እቲ ከምኡ ምዃኑ ሕግና ነቶም ሰባት ኣብዚ ጸኒሖም ከም ብሓድሽ ንኽፍትኑ የተባብዖም ኣሎ። ስለዚ እዚ የተባብዖም ስለ ዘሎ 10 ዓመት ተጌርናዮም ግን 10 ዓመት ብንጥልጥል ዝተርፍ ህይወት ስለ ዘይቅበልዎ ፍታሕ ከናድዩ እዮም ወይ ክወፁ እዮም ወይ ካልእ ነገር ክገብሩ እዮም ዝብል እዩ እቲ እማመ ቀሪቡ ዘሎ። ነቕብጾም እዩ እቲ ዘረባ። እሱ እቲ ሓሳብ እሱ እዩ። ግን ነዚ ከዓ ዝቃወሙ ከዓ ኣለዉ። እንታይ ድብሉ ኣለዉ? ከምኣ እንተጌርኩማ ወንጀል ክበዝሕ እዩ። ሓደ ሰብ 4 ዓመት ተኾይኑ ወንጀል ከይሰርሐ ተመሊሱ ክፍትን ህይወቱ ክብል ክጽመም እዩ። 10 ዓመት ተኾይኑ ግን በቃ ኩሉ ዝገብሮ ነገር ዓይነት ገበናት ገይሩ ክነብር ክፍትን እዩ። ክበልዕ ክነብር ኣለዎ፣ ክካረ ኣለዎ፣ ከም ሰቡ ወጻኢታት ክነብር። ስለዚ እዚኣ ከምኡ ምዃና ግብእቲ ይኮነትን ኢሎም ኣሻላሻል ተባሂላ ናብ ሸሞንተ ትኹን ድብሉ ከ ኣለዉ። ካብቶም ፖለቲካውያን ውድባት ማለት እዩ። ስለዚ እቲ ሓፈሻዊ እንታይ እቲ መልእኽቲ፣ ድሕሪ ሕጂ ኣሳይለም ቁሩብ ክፎክስ ኣይኮነን። ኣንፈቱ ክረኣይ ከሎ፣ ፎኩስ የለን። ቅድሚ ክልተ ሰለስተ ቅነ ናይ ኢሚግሬሽን ሚኒስተር ዝሃቦ ኢንተርቪው ክትሰምዕ ከለኻ፣ ስጋዕ ሕጅስ ከባቢ 7% ንህብ ነርና። ሕጂ ግን ናብ 5% ከባቢ ክንወርድ ኢና ዝበለሉ ኢንተርቪው ነይሩ ቅድሚ ሰለስተ ቅነ። ነዚ ኸኣ እንታይ እዩ እቲ ሓደ ካብቲ ዝተገልጸ፣ ምስ ጎረባብቲ ሃገራት ወይ ካልኦት ሃገራት ሴፍ ትሬድ ላንድ ዝብሎ ሳልሳይ ውሑስ ሃገር ዝብል ስምምዓት ተገይሩ ናብ ከምኡ ናይ ምምላስ፣ ናብ ሃገርካ ኣይኮነን ናብ ሳልሳይ ውሑስ ሃገር ናይ ምምላስ ዝብል ተንደንሲ ኣሎ። ከም መርኣያ ናቱ እንታይ ኢኻ ትርኢ? ንመጀመርያ ግዜ ቅድሚ ሕጂ ዘይነበረ ኤርትራውያን ንኡጋንዳ ክትምለሱ ኢኹም ምባል ተጀሚሩ። ኣብ ኡጋንዳ ክንዲ ዝጸኒሕካ ኢኻ፣ ኣብኡ ትነብር ነርካ ኢኻ፣ ናብኡ ተኸይድካ ኸኣ ንዓድኻ ኣይትመልሰካን እያ ኡጋንዳ፣ ውሕስነት ሂቦምና ኣለዉ፣ ስለዚ ናብኡ ክንመልሰኩም ኢና ዝዓይነቱ ተጀሚሩ ኣሎ ናብ መልሲ። ስለዚ እቲ ኣከያይዳ ቁሩብ ትርር እንዳበለ ዝኸደሉ ዘሎ ኩነታት እዩ ዘሎ። ምናልባት ኣብዚ ዓመት እዚ ብሰንኪ እዚ ናይ ኮሮና ቫይረስ 10,000 ጥራሕ ስደተኛ ይመጽእ ኣሎ። ኣዝዩ ውሑድ እዩ ምስቲ ናይ ቅድሚ ሕጂ። ብኡ መጠን ከኣ እቲ ካልእ ጉዳያት ናይ ምርኣይ ምቅልጣፍ ከጋጥም ይኽእል እዩ። ነቲ ሕጊ ግን ሰባት ኣብዚ ጸኒሖም ተመሊሶም ዕቑባ ንኽሓቱ ንኸይክእሉ ነትርራ ዝብል እማመ እዩ ቀሪቡ ዘሎ፣ ገና ኣይጸደቐን ዘሎ። እወ፣ ብመሰረት እቲ ሓበሬታ፣ ዋላ ማዕከናት ዜና ይኹን፣ ነቲ ጉዳይ ብቐረባ ዝከታተልዎ ዘለዉ፣ ብፍላይ ኣብቲ ዓውዲ ኢሚግሬሽን ዝብል ዝከታተልዎ ዘለዉ፣ እዚ ዝዓይነቱ ሕጊ ምግባር፣ ሓደ ኣብቲ ሃገር ዘሎ ናይ ገበንን ምክልኻል ገበንን ስራሓውቲ ዘዓናቕፍ ክኸውን እዩ። እቲ ካልኣይ ነገር ምስ ሰብኣዊ መሰል ክብሪ እውን ዝትንክፍን ብፍላይ ከዓ ነቲ ኣሲል ፖለቲክ ወይ ከዓ ናይ ዕቑባ ፖለቲካ ብቐጥታ ዝጻረር እዩ ዝብል። ግን ብዙሓት ፖለቲካ ሰልፍታት ናይ ሽወደን፣ ብኸፊል ዋላ እንተኾነ ይድግፍኦ እየን ነዚ ሓሳብ እዚ እዩ ዝበሃል። ካብኡ ሓሊፉ እውን ስጋዕ ምርጫ ዘሎ እዋን፣ ወይ ከዓ ቅድሚ ምርጫ ዘሎ እዋን፣ ንኣብነት ሶሻል ዴሞክራት ቅድሚ ምርጫ ዘሎ እዋን እዚ ሕጊ እዚ ኣብ ተግባር ክውዕል ድሌት ከም ዘለዎም እቲ ባዕሉ እቲ ናይ ፍትሒ ሚኒስትር ተዛሪቡ ነይሩ። ንስኻ እውን ኣብቲ ዓውዲ፣ ነዊሕ ናይ ምምኻርን ስራሓውቲ ትገብር ስለ ዝጸናሕካን ዘለኻን፣ ኣበይ እዩ ክውደቕ ዘለዎ? ወል፣ እቲ ሓደ ካብቲ ኣብዚ ጉዳይ እዚ ደሰከፈ እንታይ እዩ? እቶም ቅድሚ ሕጂ ደሓን መርገጺ ዝነበሮም ዝበሃሉ ዓበይቲ ውድባት፣ ሞደራትን ሶሻል ዲሞክራትን፣ ነዚ ጉዳይ እዚ 10 ክኸውን ኣለዎ ናብ ዝብል ምስምምዖም ነቲ ጉዳይ ክዕወት ከም ዘኽእሎ፣ SD ብመሰረቱ እንታይ ክንገብር ከ ካልኣይ ዕድል ንህቦም? ሓንሳብ ውፅእ ተተባሂሎም ካልኣይ ዕድል ክህሉ የብሉን እዮም ኢሎም። እዚኦም ከምኡ ኢሎም። ገሊኦም ከኣኒ ናብ 8 ዓመት ይኹን ዝበልዎ ኣሎ። ሕጂ ሓፈሻዊ ክትሪኦ ከለኻ፣ ቁሩብ እንዳተረረ ይኸይድ ኣሎ። እቶም ማእከላይ መርገጺ ዝነበሮም ከማን ድምፂ ህዝቢ ንኸይከስሩ። እንታይ እቲ ሰብ ከስተውዕሎ ዘለዎ ሓፈሻዊ ክትሪኦ ከለኻ ጉዳይ ኢሚግሬሽን ኣዝዩ ብዙሕ ሰብ ኣብዚ ዝሓለፈ ዓመታት ብኣሉታ ክሪኦ ዝጀመረሉን እሞ እቶም የማናውያን ከዓ ብብዝሒ እቶም ጽላኣት ዘለዎም እውን ኣብ ወጻእተኛታት ወግዓዊ ውድባት ኮይኖም ዳርጋ ኣብ ፓርላማ ኣትዮም ዝሰርሕሉ ዘለዉ ኩነታት ምስ ተፈጥረ፣ እቲ ድምፂ ናይ ምስሓብ ካባኻ ዝነበረ እሞ ወጻእተኛ ክጸልእ ዝጀመረ ከከይዱ ናብኣቶም ከይከይድ ምእንቲ ንዕኡ እውን ምዕቃብ ዝዓይነቱ ስትራቴጂ ዝተኸተለ ይመስል። ሕጂ እተን ውድባት ነቲ ከምኡ ዓይነት ስምዒታት ዘለወን ኣባለን ንኸይከስራ እሰን እውን ኣብቲ መርገጺአን ትርር እንዳበላ ኸይደን። ከም ውፅኢት ናቱ ሕጂ ቅድሚ ሕጂ ዕርዮም ዝፈላለዩሉ ዝነበሩ ርእስትታት ተላዒሉ ሎሚ ኩሎም ኣብ ሓደ ይኾኑ። መርኣያ ናይ ፖለቲካ ስራሕ እዚ እንታይ ማለት እዩ? ከምዚ እንተኢልናስ ነዚኦም ክንከስሮም ኢና፣ ነዚኦም ክንከስቦም ኢና ይብል እሞ ኣበይ እቲ መኽሰብ ኣበይ እቲ ክሳራ መዚኑ ፖለቲኩ ብኡ መሰረት እንዳተዓራረየ ኸይድ እቲ ፖለቲካዊ ሓይልታት። ስለዚ ኣብ ከምዚ ግዜ እቲ ቁፅርታት ኣቐዲሙ እኮ ይውሰን እዩ። ዝቕፅል ዓመት ክንዲ እዚ ክንቅበል ኢና ተባሂሉ ይውሰን። እዚ ከዓ ነቲ ስትራቴጂ ክብለጠቕ ከም ዝብል ዝገብር ፖሊሲታት እንዳተኣታተኻ። ስለዚ ተቐልጢፉ ወል እታ ድምፂ ክረኽብዋ እዮም ማለት እዩ። ኣብታ ትቕፅል ምርጫ ካብቲ ውፅኢት እቲ ክመፅእ ዝኽእል ነገር ቅድሚኡ ንክኾነሎም ክደልዩ ይኽእሉ እዮም። ስለዚ፣ ሓደ ውድብ ከይበልካ ኩላቶም ኣብዚ ጉዳይ እዚ ዳርጋ ተቐራረበ ርእይቶ እዩ ዘለዎም። ከምዚ እቶም ዓበይቲ ይማቐሉ እንተዝኾኑ ነይሮም ቁሩብ ክኸውን ይኽእል ኣይክእልን ትብል ኢኻ። እዚ ግን ብዘይ ዘረባ ክጸድቕ ዝኽእል ኮይኑ ይስምዓኒ። ምኽንያቱ ንኹሉ ጽቡቕ እዩ ዝብል ስትራቴጂ ዝሓዙ ሰባት ከ ኣለዉ። ወላ ነቶም ሰባት እውን ኣጉል ተስፋ ይንሃቦም። ተቐቢጽናዮም ሲ ቀልጢፎም ክውጎኑ እዮም ናብ ዝውገንዎ። ከይዱ ናይ ሽወደን ናይ ወጻእተኛታት ወይ ናይ ኣሲል ወይ ከዓ ናይ ዕቑባ ፖለቲካስ ኣብቶም ኣዝዮም የማናውያን ዝኾኑ ፖለቲካ ይወድቕ ኣሎ ዶ ክንብል ንኽእል? ወል እሱ እኮ ተራእዩ እዩ። ብዝሓለፈ ዓመታት እቲ ምውዳቕ ማለት እኮ ብዙሕ ድምፂ ምርካብ እዩ። ሓደ ዘይነበረ ቅድሚ ቁሩብ ዓመታት ውድብ ዝለዓለ ሳልሳይ ዝዓበየ ውድብ ናይዚ ሃገር እኮ ኮይኑ። ስለዚ መርኣያ ናይቲ ግብረ መልሲ ናይቲ ህዝቢ ዘርእዮ ዝነበረ ቁጥዐ ኣብ ልዕሊ ወፃእተኛታት፣ ብፍላይ ከዓ እቲ ኣብ 2015 16 ዘጋጠመ ኢንፍላክስ ብኣዝዩ ብዝሒ ናይ ስደተኛ ምምፃእ እሱ ዘሰንበዶ እውን ወላ እውን ነተን ውድባቱ እኹል ይገብራ ኣለዋን ዝበለ እቲ ፅቡቕ ናይ ሽወደን ስታቲስቲክ ናብ ክንደይ ሰባት ካበየናይ ውድብ ወፂኦም ናበይ ከይዶም ብግልፂ ስለ ትሪኦ፣ እዚ ምኻድ እዚ ከዓ ግብረ መልሲ ናይ ምንታይ እዩ ተፀኒዑ ስለ ዝቐርብ ነዚ ኸተዓራሪ እቲ ውድባት ዝወስዶ ዘሎ እዩ። ስለዚ ፈቲኻ ትገብሮን ገለ እንደይኮነ እቲ ሓይሊ ሚዛን ናበይ ገፁ እዩ ዘዝሎ። ፖለቲካ። ፖለቲካ ስራሕ ስለ ዝኾነ ናብኡ ገፁ እዩ። እተን ውድባት እውን እተን ዓበይቲ ተገዲደን እየን ነዚ ከምዚ ዓይነት ስጉምትታት ዝወስዳ ዘለዋ። ስለዚ ቅልል ክብል ኣይኮነን፣ ድሕሪ ሕጂ እንዳኸበደ እዩ ክኸይድ። ድሮ ከዓ ነፀብራቕ ናቱ ይረኣይ ኣሎ። እዋ። ካልድ፣ ኣብ መወዳእታ፣ ንሕና ዘይበልናዮ ወይ እውን ክመሓላለፍ ኣለዎ ትብሎ ነገር ተሎ? ወል ሓበሬታ እግረ መንገድና ክንህብ ነቲ ቅድሚ ሕጂ ነጊርናዮ ነበርና ናይቲ ኣልኮምፒስ ኣፕሊኬሽን ምፍናው ብቴክኒካዊ ጉዳያት ቁሩብ ተዳናጉዩ ነይሩ። ሕጂ ግን ኦልረዲ ይውዳእ ስለ ዘሎ ካብ ሶኒ ትሒዙ ተስፋ ገብር፣ ሎሚ ኢና መጨረሻ መልሲ ረኺብና ዘለና። ካብ ሽዑ ቢሉ ላውንች ክግበር እዩ። መጀመርያ ኣብ ኣንድሮይድ እዩ ክፍኖ። ኣፕል ቁሩብ ግዜ ክወስዱ እዮም። እሶም ስጋዕ ኣፕሩቭ ዝገብርዎ። ኣብ ኣንድሮይድ ዝጥቀሙ፣ ሳምሶንግ ዝጥቀሙ፣ ካልኦት ኣንድሮይድ ቤዝድ ኣፕሊኬሽን ዝጥቀሙ ግን ካብ ሶኒ ትሒዞም ከውርድዎ ክኽእሉ እዮም ተስፋ ንገብር። እሱ ሓደ ኣገዳሲ ሓበሬታ እዩ። እታ ሽም ናይታ ኣፕ? ኣልኮምፒስ ትግርኛ እያ ትብል። ኣልኮምፒስ ትግርኛ እያ ትብል። ካልኣይ ከዓኒ ነቶም ቋንቋ ሽወደን ሕፅረት ዘለዎም፣ እሞ ሓደሽቲ ብዛ ሃገር ንኹሎም ዝጠቅም ከዓ ካብ ዝቕፅል ሰሙናት ሒዝና ቋንቋ ሽወደን ምስ ሓው ሃገር ዝበሃል ናይ ኤስኤፍኢ ቋንቋ መምህር ምስኡ ሓደ መደብ ክንፍኑ መደብ ኣሎ። እሱ ከዓ ተስፋ ገብር ካብ ሶኒ ኣትሒዝና ኣብቲ ዌብሳይት ኣትዮም ኣብ ሶሻል ሜድያ ኣብ ኩሉ ክንገብሮ ኢና። ብኡ ኣትዮም ቀጻሊ ኣብ ሰሙን ክልተ ግዜ ሶኑን ረቡዕን፣ ቋንቋ ሽወደን ክመሃሩሉ ዝኽእሉ ባይታ ክንፈጥር እውን ኣብ መወዳእታ በፂሕና ኣለና። ስለዚ እግረ መንገደይ እዚ ክሕብሮም ይደሊ። ብዝተረፈ ሰናይ ናይ ቀዳመ ሰንበት ግዜ ይግበሮ። ጽቡቕ። ንዓኻ እውን ረመዳን፣ ጽቡቕ ናይ ረመዳን ግዜ ትሕልፍ ከም ዘለኻ ተስፋ ገብር። ክቡራት ተኸታተልቲ መደብና፣ እዚ ስጋብ ሕጂ ክትከታተልዎ ዝጸናሕኩም ዜና መጽሔት ካብ ኣልኮምፒስ ትግርኛ እዩ። ናባኹም ዝበልናዮ መደባት እዩ። ብፍላይ ኣብዘን ክልተ መጨረሻ ዝተዋህባ ሓበሬታ ኣፕ ብዝምልከት ንኸተንብቡናን ክትርእዩናን ክትሰምዑናን እንተ ደኣ ደሊኹም፣ ነዚ ኣፕ እዚ ብምውራድ ኩሉ ብሓንሳብ ብሓንቲ ኣጻብዕትኻ ተዊቕካ ንኹሉ ናይ ኣልኮምፒስ ፈነወታት ክትረኽብዎ ትኽእሉ ኢኹም። እዚ ድሕሪ ምባል ብወገነይ እውን ብሩኽ ናይ ቀዳመ ሰንበት ግዜ ክኾነልኩም እንዳተመነኹ፣ ንሎሚ ዝተዳለወ መደብ ዜና መጽሔት በዚ ወዲእና ኣለና። ስጋብ ዝመጽእ ዘሎ ሰሙን ብኻልእ ትሕዝቶ ንራኸብ። ሰላም፣ ደሓን ቀኒ እዩ።